ክራማት ምዃኑ እዩ። ከባቢየይ ብዙሕ ጠሊ ንፋስ ዘንቢ እንከሎ፣ ኣነ ግን ኣካላተይ ብረስኒ ምቁጽጻረይ ስኢነ ዘለኹ። ብፍርሒ ሙሉእ ኣካላተይ ከም ዓሶ ዝሓመምኩ ከም በድብድ ይፍለጠኒ። እቲ ጥሉል ንፋስ እውን ሰነፍ ዝብለኒ እንዳመሰለኒ፣ ሕልናይ ዓሪቡ ተስፋ ምቑራጽ፣ ድኹም መንፈስ ኣብ ዙርያይ ከዕለብጥ፣ ትርጉም ህይወት ምንባረይ ዘኽተመ ኮይኑ ይስምዓኒ ኣሎ። ካብ ገዛ ወፅኤ ከመይ ኢለ ኣብ ናሕሲ ናይቲ እንነብረሉ ህድሞ ከም ዝደየብኩ ኣይርድኣንን። ምዃን ከመይ ክርድኣኒ? ብዝረኣኽዎ ክኣምን ሕጂ እኳ ዘይከኣልኩ። እዝስ ምስ ምንታይ ይቑጸር? ግርህናይ ድዩ ወላስ ኩቱር ባህጊ ሮቤል? ሕጂ ሮቤልስ ከም ሰብ ድዩ ክርእየኒ? ወላስ ከም ሓንቲ ዘይትረብሕ ዋጋ ክብረይ ሕስረት እዩ? ድሕሪ ኲናት ሳልሳይ ወራር ክፍለ ሰራዊትና ካብቲ ዓሪድናዮ ዝነበርና ግንባር ዓሊተና ክሳብ ግርሁ ስርናይ ናብ እምባ ሴራ ክሳብ እምባ ታሪኻ እያ ሰፊራ ነይራ። ኣነን ብጾተይን ኣብ ጥሻ ኢና ዓሪድና ዝነበርና። ኲናት ካብ ዘቋርጽ ድሮ 6 ወርሒ ኣቑጺሩ ኣሎ። ኣነ ከም ኩለን ደቂ ኣንስትዮ ሃገራዊ ጉባኤ ክፍጽም ንሳዋ ወሪደ። ድሕሪ እዚ ድማ ናብ ሓይልታት ተወዚዕና፣ ብምሉኡ ወራራት ድማ ተሳቲፈ። ሓሙሻይ ዙርያ ምዃነይ እዩ። ኲናት እቲ ብወረ ጥራይ ዝፈልጦ ዝነበርኩ፣ ምስ ሓዊ ምርጻም ግን ብኣካል ይርእየዮ። ኣደ ወሊዳ ትምከን። ከም ጓል መጠን ብድሙ እኳ ዝስንብት ዝነበርኩ፣ ኣብቲ ርሱን ጓይላ ኲናት ግን ቅድም ዝፈልጠኒ እንተዝርእየኒ እንታይ ምበለ? እሞ ሕጂ ኣቦይ ተዝርእየኒ እዩ ዘብል። ሰኒ ጓለይ፣ ብድሙ ክትደሃሊ? ዝብኢ እንተትርኢ ነይርኪ ደኣ ጠፈር ሰጊርኪ ኣብ ካልእ ፕላኔት ምኣተኺ ዝብለኒ ዝነበረ፣ ሕጂ ኣብ ድቕድቕ ኲናት ረመጽ ረጊጸ ቡምባ ክድርቢ እንተዝርእየንስ እንታይ ኮን ምበለ? ሕጂ ክዕልለኩም ደልየ ዘለኹ ግን ናይ ኲናትን ወራራትን ዘይኮነስ ናብ ሓይልታት ምስ ከድኩ እዩ። ሓይልታት ብጽቡቕ እዮም ተቐቢሎምና። ብሓቂ ፍቕሪ ኤርትራውያን፣ ብፍሉይ ፍቕሪ ተጋደልቲ ማዕረ ክንደይ ፍሉይ ከም ዝነበረ የረድኣካ። ወረ ዝን ኢልካ ኣብ ትዝታ እንተኣቲኻ ኣስተንቲንካዮ፣ ብፍቕሪ እምበር ብሓይሊ ዝሰዓሩ ኮይኑ ኣይስምዓንን እዩ። ብርግጽ ድማ እዩ፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ጽገብ፣ ኣነ ክሓልፍ ንስኻ ጽናሕ ዝብሉ ሓረጋት ድልዱል ሰረት ፍቕርን ሓልዮትን እዩ። መጀመርታ ሕፍርፍር ኢልናዮም ዝነበርና፣ ምስ ግዜ ግን ከም ማይን ጸባን ጓልን ወድን ዘይትፈላለየሉ ህሞትሲ ተደቕደቕናዮ ደኣ። ዘሎ ሰሓቕ፣ ጸወታ፣ ጭርቃን ዝሓልፍ ኮይኑ ዘይስምዓካ፣ ስድራኻ ዘረስዕ እዋን እዩ። ካብ ዕለታት ሓደ መዓልቲ ሮቤል ወዲ መስርዐይ ንበይንና ከነዕልል ዕድመ ገበረለይ። ኣነ ድማ ንሓሳቡ እኳ እንተዘይተረዳእክዎ፣ ግን ሕልፊ ኩሎም ስለ ዝግደሰለይ፣ ፍሉይ ሓልዮቱ ኣብ ኣእምሮይ ሰፈር ከም ዘለዎ ኣይዘንጋዕኩን። ኣነ እውን ሕራይ ኢለ ክረኽበኒ ድልውቲ ኮንኩ። ክኸዶን ፈልየ ከዕልሎን ግድን ኮይኑኒ እዩ። ሮቤል ብየማነይቲ ኢዱ ከም ቆልዓ ወጢጡ ናብ ሓንቲ ጽላል ዓባይ ገረብ ወሰደኒ። ሮቤል ኣዘራርብኡ ምቕሉልን ህዱእን እዩ። ሓደ ካብቲ ዝፈትዎ ባህርያቱ ግን መጽሓፍ ከንብብን ክጽሕፍን ኣብ ዝኾነ ዝዛረቦ ልቦና ዝተሓወሶ ቃላት ክውርውርን እንከሎ እዩ። መዓስ እዚ ጥራይ ዘዝጸሓፎም ግጥምን ሓጺር ዛንታን ኣጋጣሚታትን ንደቂ መስርዕና ከየንበበልና ኣይሓልፍን እዩ። ካብ መሳርዕና ሓሊፉ ንጋንታና ሙሉእ እዩ ዘንብበሎም። ብኸራር ገይሩ ከዘናግዕ እንተጀሚሩ እሞ ኸኣ ሓይሉ ሙሉእ እዩ ከም ሽም ንህቢ ዝኸቦ። ብተምሳጥ ይሰምዖ። ኩሉ ኣባል ዓይንኻ ትደፈን ዝብሎ የለን። መራሕቲ እውን እሙን ወተሃደር ዝብል ቅጽል ኣልገቡሉ። ደቂ ኣንስትዮ ሓይልና ሮቢ ብዝብል ብፍሉይ ቃና ይጽውዖ። ኣብዚ ኮፍ በሊ ኢሉ ኣብ ሓንቲ ተጣጢሓ ዝነበረት እምኒ ኮፍ ክብል ብኢዱ ኣሰንዩ። ኮፍ ምስ በልና ዝነበረና ዕላልና ኣኽቲሙ ክልቴና ርእስና ንመሬት ደፊእና ኣጽቅጥ ኮይኑ። ሮቤል ስባር ዕንጸይቲ ኣልዒሉ መሬት ክጽሕትር ድሕሪ ምጽናሕ ቅንዕ ኢሉ፣ ስምዒ እንዶ ሰናይት፣ ንበይንና ዘይንዕልል ምስ በልኩኺ ደኣ እንታይ ተሰሚዑኪ? ኣተኲሩ ጠመተኒ። ከም መበገሲ ዕላል እዩ ሓሲብዎ። ሕቶኻ ኣይተረድኣንን። ኣነ እውን ኣዒንተይ ተኺለ ጠመትክዎ። ማለተይሲ እንታይ ኢሉኒ ንበይነይ ገለ? ኣተኲረ ጠመትክዎ። ክቕጽል ሓሲቡ መስለኒ ዘረባ ኣቋሪጹ ርእሱ ናብ መሬት ደፍኦ። ሮቤል ከም ዝግደሰለይ ቅድሚ ሕጂ ሩባ ወሪድና ክዳን እንዳሓጸብኩሉ ኣተንቢሁለይ ነይሩ እዩ። ኣነ እውን ካብ ኩሉ ኩነታቱ ተዓዚበ ኣብ ውሽጠይ ፍሉይ ቦታ ከም ዘስፈረስ ኣይሓባእኩሉን። የግዳስ ብቐሊሉ ክድፈር ስለ ዘይደለኹ እየ ኣተኲረ ብገናሒ ዓይኒ ዝጠመትክዎ። ጓል ብውሽጣ ተሳዒራ ከላ ከም ዘይተሰነፈት ምዃና ባህርና ግዲ ኮይኑ እምበር፣ ሕልናይሲ ከይትኸስርዮ ዝብል እህታ የስተንፍስ ኣሎ። ፍኹሰት እንተተሰምዖ ብኸፊሉ ፍሽኽታ ፈይ ኣበልኩሉ። ፍሽኽታይ ግን ናይ ጥርጣረ ደኣ ነበረ። ካብ ኣሃዱና ፈልዩኒ ዶ ትብሊ ኣለኺ? እንታይ ከም ዝተዛረበ ኣይተረድኦን መስለኒ። ክቱር ፍርሒ ካብ ውሽጡ ሓሊፉ ኣብ ገጹ ተነበ። ዋእ፣ ንበይነይ ምጽዋዕካ ደኣ ገለ ምስጢር ዘለካ ኢኻ ትመስል፣ በልክዎ። ባዕለይ ናብ ዋና ነገሩ ከእትዎ ዝበለኒ እውን ክበርሃለይ መታን። ሓጎሰይ ዝተረድኣኪ ኢኺ ትመስሊ። ሕጂ እውን ገለ ከም ዝዓገቶ ልኽት በለ። እሰምዓካ ኣለኹ። ቃላት ፍቕርኻ ከምቲ እትጽሕፎ ጽሑፋትካ ኣፍስሰለይ፣ ልበይ ጠሰስ ኢላ ፍቕሪ ከተስተማቕር ዘስምዕ ኣጠማምታ ጠመትክዎ። ኣነ ንዓኺ ካብ ዝርእየኪ ኣትሒዘ ኣይቀሰንኩን። በቃ፣ ብዛዕባኺ ጥራይ ኮይኑ ሓሳበይ። እታ ብቐዳማይ ዘንበብኩልኩም ልቢ መልኣኽ ሓጻር ዛንታ ንዓኺ እየ ጽሒፈያ። ሕጂ እውን ሰጋእ በለ። ቀጽል እባ፣ እንታይ ደኣ ኮንካ? በልክዎ። የፍቅረኒ እየ ክብለኒ ዝነበረ ባህጊ ሰማይ በጺሑ። ሰኑ፣ ካብ ልቢ እየ ዘፍቅረኪ። በቃ፣ ፍቕርኺ ሓሊኹ ሒዝኒ። ወላ ክንቀሳቐስ ኣይከኣልኩን። ስለዚ ካብዚ ማሕዩር ከተውጽእኒ እየ ተጠጂኡ ዝነበረ ሓሳበይ ዘፍስሰልኪ ዘለኹ። ዝወደቐት ልበይ ሓመዳ ነጊፍኪ ግቡእ ስራሓ ክትሰርሕ ሓግዝኒ። እመንኒ ሰኑ። ኣነ ንጓል ሄዋን ጠሚተ እሞ ንፍቕሪ ሓቲተ ኣይፈልጥን እየ። ንስኺ ፈላሚት ወናኒት ባህጊ ልበይ ክትኮኒ ይደሊ ኣለኹ። ሕሉፈይ ንጹፈይ ክትኮኒ ይምነ ኣለኹ። ንእምቢታኺ ዝኸውን ዓቕሊ የብለይን። ኣወንታዊ መልስኺ ደርጉሕለይ። ልበይ ክቐስን። ሮቤል መመሊሱ ይረስን ምህላዉ የስተውዕለሉ ነይረ። ቃላቱ ከየቋርጽ ሰጋእኹ። ግን ነገር ሄዋን ኮይኑ ስቕታ ምስ ተተሓሓዝክዎ፣ ዘረብኡ ኣቋሪጹ ብኣንክሮ ጠመተኒ። ሰኑ፣ በጃኺ ተረድእኒ። ኣነ ቃላት ፍቕሪ ክጽሕፎም እምበር፣ ሕጂ ክዝርዝሮም ፋልማየይ ኮይኑኒ ክዛረብ ኣይከኣልኩን። የፍቅረኪ እየ። ንሓዋሩ ምሳይ ንበሪ። ምቃል ጎነይ ኩኒ። ካብዚ ንላዕሊ ዝብለኪ የብለይን። ንሓሳቡ መደምደምታ ገይሩ መልሰይ ክጽበ ጠመተኒ። ብውሽጠይ ዝስምዓኒ ዝነበረ ደስታ ወሰን የብሉን። ሓሳበይ ብምርድኡ ጥራይ ጥምጥም ኣቢለ ክስዕሞ ኣይጸላእኩን። ሮቤል ካብ ዝነበሮ ብድድ ኢሉ ኣብ ቅድመይ ኣብሮኸ። ክልተ ኣእዳዉ ኣብ ብርከይ ኣንቢሩ፣ ሰኑ፣ ስለ ፍቕሪ ኢልኪ ራሕርሕለይ። እቲ ገና ድንግል ዘሎ ልበይ ከይትድህልዮ እሞ ከይጽለል በጃኺ ሕራይ በልኒ። ኣዒንቱ ፍቕሪ ፍቕሪ ሰሜን ክኽእላ ጉዳም እየን። ከብዲ ዝበልዕ ገጸ ባህርያት ንመጀመርታ ግዜ ርእየ። ዋላ እኳ ኣነ እውን የፍቅሮ ይኹን ሽዑ ንሽዑ ሕራይ ከም ዘይብሎ ግን ልበይ ዘይኮነ ልሳነይ። ሮቤል፣ ሕጂ ከይሓሰብኩ ሕራይ ወይ እምቢ ከስምዓካ ትርጉም የብሉን። ዕትብ ኢለ መለስኩሉ። ድሕሪ ቁሩብ ስቕታ ሮቤል ዝኾነ ዘረባ ኣይተዛረበንን። ከምዛ እናሰሓቕናን እናተጻወትናን ዘይመጻና ብዘይ ዝኾነ ዘረባ ንቦታና ተመለስና። ቻው ተባሃሂልና ምስ ተፈላለና፣ ናብ መደቀስየይ ብዘገምታ ክጓዓዝ ጀመርኩ። መዓልቲ ቆጸራና ድሕሪ ሳልስቲ ምግባረይ ተጣዒሰ። ሕጂ ድቃስ ዘይብለይ ብሓሳብ ተበሊዐ። ሕጂ ጸዊዐ ዶ ከበስሮ? ክንደይ ግዜ ዘይተደናደንኩ። ኣብ ቁርሲ፣ ምሳሕ፣ ድራር፣ ሮቢ ሽኮር ክብልኦ ከለዋ ደቂ መስርዐይ ልበይ ከም ኣወል ቡን ክትገንፍል ይፍለጠኒ። ሮቤል እውን ከም ዮናታን ብፍቕሪ ሓባቢሉ ኣብ ዲቕ ዝበለ መዓሙቕ ፍቕሪ ሸሚሙኒ። ብፍቕሪ ዓቢደ ብዘይካ ዮናታን ወዲ ዘሎ ኮይኑ ኣይስምዓንን ነይሩ። ኮይኑ ግን ዮናታን ንዓይ ዘይኮነ ንርክብ እዩ ኣፍቂሩ። ለይቲ ኣይብል ቀትሪ ርክብ ጥራይ ክገብር እዩ ሓሳቡ። ረብሪቡ ግን ተፈልዩኒ እዩ። ሕጂ እውን ሮቤል ወዲ ካብ ኮነ ናይ ወዲ ክገብር ንቡር እዩ። ቁሩብ ዶ ከመላልሶ? እንተ ደንጉየ ኸኣ ክኸስሮ ምዃነይ እዩ። ምኽንያቱ ልዋም ጓል መስርዐይ ባዕለይ ዶ ክሓቶ ክትብል ብእዝነይ ሰሚዐያ እየ። ኣኽበረት ካልኣይ ጋንታ እውን ብዙሕ ግዜ ከም ትብህጎ ኣዳዕዲዐ ዝፈልጦ ሓቂ እዩ። ግዜ ክወስድ ከም ዘይብለይ ግን ልበይ ትሕብረኒ ኣላ። ሮቤልን ዮናታንን ሙሉእ ለይቲ ከወዳድሮም ሓዲረ፣ ፍልልዮም ግን ከብድን ሕቖን ምዃኑ እዩ። ሕቶን መልስን ከገማድሕ መዓልትን ከልብን ከይጸዋዕካዮም ይመጹ ድዩ ዝበሃል፣ መዓልቲ ቆጸራና ደበኽ በለት። ኣብታ ዓባይ ገረብ ዘይከም ዝሓለፈ ፊት ንፊት ተቐመጥና። ሰኑ፣ ኣጸቢቕኪ ሓሲብኪ ክትኮኒ ተስፋ እገብር። ከርእዮ ዝቐነኹ ባህርያት ተስፋ ግዲ ሂብዎ ተስፍኡ ምሉእ ይመስል። ከመይ ይመስለካ? እንድዒ በለ። እሞ ሕራይ ዶ ክብለካ ወላስ ልበይ ዝውንን ወዲ ኣዳም ኣለኒ ክብለካ? ዘረባይ ከይወዳእኩ፣ ዋእ፣ ኣንቲ ቆልዓ እምበር ጌርክኒ ሕጅስ? ብኢዱ ምዕጉርተይ ጠፍ እናበለኒ። በል ሮቤል ዓይነይ፣ ኣነ ሕጽይቲ እየ፣ ንዓኻ ትኸውን ግዳ ኣዳልየልካ ኣለኹ። ትዋሕ ኢልና ሰሓቕና ብሓደ። ዘረባ የለን። ሰሓቕ፣ ሰሓቕ ጥራይ ጸጸኒሕና ክንስሕቕ ደቓይቕ ኣሕሊፍና። ኣብ መንጎ ግን ሮቢ ሃንደበት ኣብ ትዝታ ኣትዩ፣ "ኣታ ኣለኻ ዶ?" ኢደይ መንከሱ ሒዘ ናብ ገጸይ ከም ዝጥምት ገይረዮ ከዛርቦ ዕድል ከይሃብክዎ፣ "ሮቢ፣ ኣነ እውን ብልቢ እየ ዘፍቅረካ። ንስኻ ናተይ ኢኻ። ናተይ ምዃንካ ዕድለኛ እየ።" ሮቤል ብሓጎስ ክሓቑፈኒ ዝፈጥረለይ ዝነበረ ባህታ ኣዲኡ ትቑጸሮ። ክልቴና ጥርዚ ሓጎስ ከም ዝበጻሕና ኩነታትና እዩ ዝምስክር። ሮቤል ሓልዮቱ ፍሉይ እዩ። ዋርድያ እንተወጽየ ይሕግዘኒ። ሩባ ወሪዱ የተሓጽበኒ። ኮታ ካብ ደቂ መስርዕ ናብ ፍቑራት ኣብ እንቕየር ብባህታ ክነብር ዘለዎ ደገፍ ደረት ኣልቦ እዩ። ፍቕርና ካብ መዓልታት፣ ሰሙናት፣ ኣዋርሕ ኣቑጺሩስ ካብ መሳርዕ ሓሊፉ ኣብ ቦጦሎኒ በጺሑ እዩ ወረና። ሮቤል ክራር ሒዙ ውረስ እትብል ናይ ወዲ ትካቦ ደርፊ ክደርፍ ከሎ ሓይሉ ሙሉእ ዋኒኑ ገዲፉ ይእከብ። ጎረርኡ ከም እተሳሕለ ክልተ ዝኣፉ ሴፍ እዩ። ምስ ሮቢ ክሓድር ካብ ዝጅምር ኣዋርሕ ኮይኑ እዩ። ኣንሶላና ሓንቲ፣ ትርኣስና ሓንቲ፣ ምዉቕ ሕቑፍኡ እንዳሓደረ ከም ወይኒ ክጥዕመኒ ምስ ጀመረ፣ እዋይ ኣንታ ኣምላኽ እንቋዕ ዘይከሰርክዎ ኢለ ጸሎተይ ዘዕርግ። ወዮ ደኣ ነገር ጓል ኮይኑኒ እምበር። ኣቲ ሰኑ፣ ደምሃይ መልክዕኺ ኩልንትናኺ ፍቕሪ እዩ ዘንጀርብብ ክብለኒ ከሎ፣ ንስኻስ ምቁር እንዲኻ ጥራይ እየ ዝብሎ። ሓደ ምሸት ኣብ ሓደ ኣንሶላ ተጠምጢምና እንከለና፣ ሃንደበት ሕቶ ወርወርኩሉ። ሮቢ ስማዕ እንዶ፣ ስለምንታይ እዮም መንእሰያት፣ ብፍላይ ድማ ደቂ ተባዕትዮ፣ ንፍቕሪ እንተሓቲቶም ስጋዊ ርክብ ዝብህጉ? ብተዘዋዋሪ፣ ንስኻ ስለምንታይ ንርክብ ዘይሓተትካኒ ኢለዮ። ሮቤል ግልጽ ኢሉ፣ እዚ ድሑር ኣተሓሳስባ እዩ። ፍቕሪ ማለት ንሓድሕድካ ትተሓላለን ምድግጋፍን እዩ። ከምቲ ቅድሚ ሕጂ ዘዕለልኩኺ፣ ኣነ ምስ ኣደይ ዓብየ። ኣቦይ ካብ ሰለስተ ሰበይቲ እዩ ወሊዱ። ኣደይ እውን ሒሙ ኣይኮነትን። ኣደይ ንዓይ ብፍቕሪ እያ የዕብያትኒ። ኣቦይ እውን ካብ ኩሎም ደቁ ንዓይ እዩ ዝፈቱ። ዝያዳ ስለ ዘፍቅሮ ይመስለኒ። ብዝኾነ ፍቕሪ ሓልዮት እዩ ሰኑ ዓይነይ። ደሓር ድማ ርክብ ነርክበሉ ኢና። እዚ ኩነታት እውን ትርእዮ ኣለኺ ዝሃደ እዩ ዝመስል። ስለዚ ከይድና ክንምርዖ ኢና፣ ሽዑ ኩሉ ክኸውን እዩ በለኒ ገንበረይ ስዒሙ። በሊሕን መስተውዓልን ምዃኑ እዩ ካብ ካልእ ደቂ ተባዕትዮ ዝፈልዮ። ንዓይ ከኣ ሓበንን ኩርዓትን ይስምዓኒ፣ ባህታ ይፈጥረለይ። ንሮቤል ምርካበይ ማዕረ ክንደይ ዕድለኛ ምዃነየ ዝግረመላ። ሮቤል ኩሉ ግዜ ኣብ እንድቅሰሉ ኣእዳዉ ሰዲዱ መላእ ኣካላተይ ክድህስሶ እንከሎ ዝወረኒ ስምዒት መግለጺ የብሉን። ከናፍሩ እሞ ካብ መዓር ወለላ ፈልየ ኣይርእየንን እየ። ወረ ሓንሳብ ሓንሳብሲ መኣስ እዩ ዝመሲ ከናፍሩ ክስዕም ብምባል ቀትሪ ዓመት እዩ ዝኾነኒ። እተን ገና ብወዲ ዘይተተንከፋ ኣጥባተይ ብሮቤል ክድህሰሳ ከለዋ ዝፈጥረለይ ባህታ ደረት ኣልቦ እዩ። ምሸት ምሸት ከም ልሙድ ወሲድናዮ ኢና። ሕጅስ ዋላ ንርክብ ዋላ ይሕተተኒ ዝብሎ የብለይን። ኦሮማይ ወናኒየይ ንሱ እዩ፣ ሕሉፈይን ንጹፈይን ኢለ እየ። ሓደ መዓልቲ በቲ ኲናት ሳልሳይ ወራር ዘይቀሰነ ኣቦኡ ንሮቤል ንወዱ ክርኢ ደበኽ በለ። ንሕና ድማ ብጽቡቕ ጌርና ተቐቢልናዮ። ኩሎም ጋንታና ተኣኻኺብና ቡን ክንሰቲ ኣምሲና፣ ከምኡውን ስዋ ጸሚቕና ስለ ዝነበርና፣ ሰሓቕን ጸወታን ምስ ቡን ስዋ ተሓዋዊሱ ሰዓታት ተሓምቢቡ። መሬት ድሙቕ ብርሃና ነጊፋ ጸላም ከደነት። ኣዛዚ ሓይሊ፣ "ያላ ኩልኻ ዕጠቕ፣ ናይ ለይቲ እግሪ ጉዕዞ ኣለና። ሮቤል ምስ ኣቦኻ ኣዕልል፣ ሰናይት ድማ ንብረት ወጋግኒ" ምስ በለና፣ ወኻዕታ ጫውጫውታ ጸጥ ኢሉ፣ ኩሉ ሰብ በብሓደ ወጸ። መራሕ ጋንታና ንሮቤል ጸዊዑ፣ "ምስዘን ተሪፈን ዘለዋ መሳርዕ በብእብረ ዋርድያ ውጹ" ኢልዎ ተዓዝረ። ኣነ ኣቑሑት ክሓጽብ፣ ሮቤል ድማ ምስ ኣቦኡ ክዕልል፣ ፍርቂ ለይቲ ኮይኑ ወዲኤ ወጽኤ። ኣብታ ወትሩ ምስ ሮቤል ዝማሙቖላ ንእዲ ተገምሰስኩ። ሮቤል ነቦኡ ከዕልሎ ድሕሪ ምምሳይ፣ ተረፍ ኣረቂ ዝነበረት ቀዲሕሉ፣ ሓደ ክልተ ክብሉ ኣምሰዩ። ሮቢ ዋርድያ ምስ በልክዎ፣ "ኣቦይ፣ በል ኣዕርፍ፣ ኣብዚ ኮቦርታ ኣለካ፣ 2 ሰዓት ስለ ዝሕሉ ክድንጉየካ እየ" ኢሉ ዓጣጢቑ ንዋርድያ ወጸ። ኣቦ ሮቤል ዝኣኽሎ መስተ ጨሊጡ ስለ ዝነበረ ክድቅስ ኣይተቐሰበን። ኣነ ኸኣ ደኺመ ስለ ዝነበርኩ ዳርጋ ሃለዋተይ ኣጥፊኤ ደቂሰ እየ ነይረ። መሊሰዮ ዝነበርኩ ክሹፍ ሙሉእ ኣስላፈይ ተቐሊዑ ዳርጋ ዕርቃነየ ኮይነ። ኣቦ ሮቤል ላምፓዲና ኣልዒሉ ክድቅስ ሃንደበት የርእየኒ እሞ ቀው ኢሉ ድሕሪ ምጥማት ኣብ ጎነይ ደቀሰ። ኣእዳዉ ኣብ ኣስላፈይ ምስ ኣቐመጠን ኣነ እውን ተገምጢለ ሓቒፈዮ። ንሱ እውን ብምሕቋፈይ ተተባቢዑ ግዲ ኮይኑ ጥምጥም ኣቢሉ ሓዘኒ። ባዕጊገ እየ ነይረ። ግን ኣእዳወይሲ ኣብቲ ልሙድ ኣካላት ሮቢ ክድህስሶ ጀሚረ። ሰብኣይ ኩሽፈይ ኣልዩ ዕርቃነይ ኣትረፈኒ። ዋ፣ ሮቢ ደኣ መስተ ዶ ደፋፊእዎ እንታይ ይገብር ኣሎ? በልኩ ብልበይ። ሰብኣይ ስጋ ከም ዝረኸበ ዝብኢ ሃነፍነፍ በለ። እንተ ኣነ እሞ ኣብ ጥርጣረ ተሸሚመ። በቃ ድንግልናይ ከረክቦ ኣለኒ። ደይ ሕጂ ክንምርዖ ኢና። እንታይ መለሳ ኣለዎ? ኩሉ ሓደ እዩ። ምጽማም ከኣ ነዊሕዎ ይኸውን። ብልበይ እንታይ ዘይበልኩ። ኣእዳወይ ግን ዳርጋ ሙሉእ ኣካሉ ደኣ ይድህስሳ ነበራ። ሰብኣይ ኣይደንጉየን ክዳውንቲ ኣውጺኡ ቀልጢፉ ኣብ ርክብ ኣተወ። ሽዑስ ቃንዛ በርቲዑኒ፣ ሃለዋተይ እውን ይፈልጥ ኣይነበርኩን። ሰብኣይ ስርሑ ወዲኡ ኣብ ጥቓይ ዛዕ በለ። ደኺሙ እዩ። ሮቢ ኣይደንጉየን። ብደገ ጸኒሑ ገዛ ኣትዩ ላምፓዲና ወሊዑ ረኣየና። እንታይ? ዋ፣ እንታይ እየ ዝርኢ ዘለኹ? ምስ በለ ድምፂ ሮቢ ሰሚዐ ብድድ ኢለ ዕርቃነይ ክሽፍን። ሰኑ፣ ዋ፣ እንታይ እየ ዝርኢ ዘለኹ? ሓተተኒ። ብስንባደ ዝብሎ እዩ ጠፊእኒ። እንተ ሰብኣይ እሞ ግብሩ ግዲ ኣሕፊርዎ ኮበርታ ተጠቕሊሉ ኣጽቅጥ ኣበለ። እንተ ኣነ እሞ ዝርዛሕ እናነባዕኩ ክዳነይ ቀይረ ኣብቲ ገዛ ብጸላም ናብቲ ናሕሲ ደየብኩ። ሮቢ ግን ርእሱ ሒዙ ናብ መሬት ተደፊኡ ገደፍክዎ። ህጥራን ሕርቃኑ ልዕሊ ንቡር ጅማውቱ ደሙ ተገታቲሩ ምስ ረኣኽዎ፣ ንዓይ እውን ሙሉእ ሰውነተይ ቀጥቀጥ በልኩ። ኣብ ናሕሲ ክበጽሕ ፈጺሙ ኣይተረድኣንን። ኣብ ሓመድ ኮፍ ኢለ ከም ዝነበርኩን እንታይ ይገብርን ይፈልጥ ኣይነበርኩን። እወይ ናጤባ፣ ባዕለይ ባብ ተኼላ ወዲቐ። እዚ ኩሉ ኣዋርሕ ሓሊፉስ ሕጂ ተሳዒረ። ውይ፣ ማዕረ ክንደይ ነብሰይ ኣውዲቐያ። እንድዒ። ውይ፣ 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 ውይ። ነብሰይ ምጥፋእ ይሕሸኒ። ካብ ዝኸፍእ ውርደት የለን። ካብ ኣብ ቅድሚ ረቢ ሕስረት ምቕባል ሞት ይሓይሽ። እቲ ጠሊ ዝመልኦ ክራማት እኳ ከዝሕለኒ እንተፈተነ፣ ብውሽጠይ ዝተፍኦ ዘለኹ ረስኒ ግን ትዕግስቲ ክህበኒ ኣይከኣለን። በቃ፣ ካብ ዘለኹዎ ሞት ይሓይሽ። ካብ ዝነበርኩዎ ብድድ ብምባል ብረተይ ሒዘ ነብሰይ ከጥፍእ መልኣከ ሞት ኣጆኺ በለኒ። ኮይኑ ድማ ካብ ዝነበርኩዎ ንገዛ ክኣቱ ሮቢ ኣብ ኣፍ ደገ ተገቲሩ ጸኒሑኒ። ብተመን ዝሰንበደ ብልሕጺ ተዳህለ ድዮም ዝበልዎ፣ ንሱ ምስ ረኣኹ ኩርሚ በልኩ። ሮቢ ቀሪቡ ኢዱ ብመንኩበይ ሒዙ ኣብ ቅድመይ ኣብሮኸ። "ተኣለየለይ፣ ተኣለየለይ ንስኻ ኸኣ" ኢለ ፈንጺገዮ ንውሽጢ ኣትየ ብረት ናይ ሮቤል ሒዘ ዓመርክዎ። ድምፂ ብረት ዝሰምዐ ሮቢ ብጉያ ኣትዩ ሓዘኒ። "ፈንወኒ፣ ፈንወኒ፣ ኣታ ፈንወኒ!" ክጭድር ጀመርኩ። እንተ ሮቤል እሞ ቃል ከየምለቐ ብረተይ ኣሕዲጉ ኣቐመጦ። "ንዕናይ!" ኢሉ ብኢደይ ሒዙ ንደገ ዳርጋ ብሓይሊ ወጢጡ ኣውፅኣኒ። ዝርንዛሕ ንብዓተይ ዝረኣየ ሮቢ ኩሉ ኩነታተይ ዝተረድኦ እዩ ዝመስል። "ሶና ሓፍተይ፣ ህድእ እሞ በሊ፣ ዝሓለፈ ሓሊፉ እዩ። እንመልሶ ዋላ ሓንቲ የለን። ጥራይ ንዝመጽእ ንግበር። እቲ ዘጋጠመ ውሕጅ ውሰዶ። እንቋዕ ደቂ መስርዕና ኣይነበሩ። ሕጂ ስምዕኒ፣ እዚ ምስጢር እዩ። ኣብ መንጎይን ኣብ መንጎኽን ይትረፍ። ለውሃት ሮቢ ክቆጻጸሮ ኣይከኣልኩን። ክንዲ ዘዝሕለኒ ንሕርቃነይ ኣጋደዶ። ንስኻስ እዚ ትፍደ? በጃኻ፣ በጃኻ፣ ኣነ ዘይረብሕ ሰብ እየ። በጃኻ ነብሰይ ከጥፍእ ሕደገኒ። በልክዎ። በታ ኣብ ጎነይ ዝነበረት ኩሹፍ ዝርንዛሕ ንብዓተይ እናጸረኩ፣ ኣይትጋገይ ሰኑ፣ ቀዳማይ ጌጋ ይኣክል። በጃኺ፣ ምሽ ሓንሳብ ቃል ኣትየልኪ ከይጠልመልኪ ማሕላ ኣሎኒ። እናኽጥዕመኪ ጥራይ ከፍቅረኪ ድየ ምሒለ። ሰኑ፣ ንስኺ ንዘለኣለም ናተይ ኢኺ። ንዓይን ንዓኽን ሞት ጥራይ እዩ ዝፈልየና። በዝን ወዲ ከምዝን ከኣ ኣይንፈላለን ኢና። ጥራይ ኣብ ክልቴና ይትረፍ። ሕራይ? ከምዛ ዝብለክ ዘለኹ። ልቦንኡ ገሪምኒ ቀው ኢለ ጠሚተዮ። ሮቢ፣ ይቕሬታ ግበረለይ። ፈሊጠ ኣይኮንኩን ተጋግየ። መጀመርያ ንስኻ እዩ መሲሉኒ። ካባኻ ሓሊፉ ንመን ክኾነኒ ኢለ ስቕ ኢለ። ኣቦኻ ግን ክቕጽል ኣይከኣልኩን። ውሕጅ ንብዓተይ ካብ ዘረባ ዓጊቱኒ። ደሓን ሰኑ፣ ኩሉ ተረዲኡኒ። በጃኺ ትዘክርዮ። ሕጂ ብኽያት ሕርቃን ይኣክል። ዋላ ውሽጡ ሕሩር ይኹን ከጸናንዐኒ ግዲ እዩ ኮይንዎ መስለኒ። ዘረብኡ ባይታ ኣይወድቕን። እኳ ደኣ ነብሰይ ክፈልጥ፣ ህድእ ክብል፣ ትብዓት ክረክብ ሓጊዙኒ እዩ። እንታይ እሞ ክገብር? እታ ንዓመታት ዝሓለኽዋ ክብረይ ግን ሽልማት ከይሓሲበዮ። ናጤባ ግን ኮይንኒ ሮቢ ሓወይ። ጥምጥም በልክዎ። ንሱ እውን ሓቒፉ ሓዘኒ። ሶና ሓፍተይ፣ ከምቲ ኩሉ ግዜ ዝብለኪ፣ ጓል ብድንግልናኣ ዘይኮነ ብጠባያ እያ ትምዘን። ድንግልና ተራ ነገር እዩ። ሰኑ፣ ኣነ በዝን ወዲ ከምዝን ዝቕየመኪ ከይመስለኪ። ቅኒ ኢልና ሕክምና ብርጌድ ክንከይድ ኢና። ሕራይ? ኣብኡ ምሲ ዓርከይ ኣሎ። ንሱ ኣነ እየ። ከይትፈርሒ። ኩሉ መርመራ ክንገብር ኢና። ሕራይ ዶ? እወ። ሕጂ ንኺድ ነዕርፍ። ኢሉ ካብ ሕቑፍኡ ኣለየኒ። ሮባ ሓወይ፣ ንስኻ እንቋዕ ናተይ ኮንካ። ትርጉም ህይወት ምንባረይ ምሳኻ ምዃኑ ፈሊጠ ኣለኹ። ብምባል ተታሒዝና ናብታ ቤትና ከድና። ኣብ ኣፍ ደገ ምስ በጻሕኩ ግን፣ ሕሉፍ ነገር ናይታ ገዛ ስለ ዝረኣኹ ግን፣ ሮባ ሓወይ፣ ኣብዚ እባ ንሕደር፣ እዛ ገዛ ገሃነም እያ ምስ በልክዎ፣ ንሱ እውን ሓሳበይ ተረዲኡ፣ ካብ ውሽጢ መንጸፍ ኣምጺኡ ኣብ ደገ ኣንጸፍና። ከም ቀደምና ተሓቋቒፍና ደቀስና። ሕቑፎ ሮቢ ዝያዳ ካልእ መዓልቲ፣ ዝያዳ ባህታን ተስፋን ኣስነቐኒ። ኣብ ውሑዳት ደቓይቕ ሞትን ህይወትን ርእየዮ። ተመስገን ኣምላኽ። ደጋጊመ ነቲ ፈጢሩ ዘይደርበየኒ ደጋጊመ ኣመስገንክዎ። ናጤባ ዘርእስታ ኣብ ሓቀኛ ታሪኽ ዝተመርኮሰት ሓጺር ዛንታ ኣብዚ ተፈጺሙ ኣሎ።